ሰላም ሰላም ክቡራት ተኸታተልቲ ቻናልና ሎማዓንቲ ድማ ብዛዕባ ዊንዶውስ ኢንቫይሮንመንት ሒዝና ልኩም ኢና መፂና ዘለና እዚ ኮርስ እዚ ኣብ ኮምፒተር ንጀመርቲ ኮርስ እዚ ዝተጠቃለለ እዩ ስለዚ ሎማዓንቲ ዊንዶውስ ኢንቫይሮንመንት ዘለዎ ነገራት ክንርኢ ኢና ሓደሽቲ ኮይንኩም ፕሊዝ ሰብስክራይብ ብምግባር ቤተሰብና ኣባላት ኮኑ እዚ ቪድዮ እዚ እንድሕር ተመችኩም ከዓ ላይክ ሼር ብምግባር ንካልኦት እውን ዝበፅሕ ተሓባበሩ ኣስተያየት ሃልይኩም ድማ ኣብ ኮሜንት ጻሓፉልና ኢኹም ስለዚ መጀመርያ ዊንዶውስ ማለት እንታይ ማለት እዩ ዝብል ንርአ ዊንዶውስ ማለት ፓርት ኦፍ ኦፕሬቲንግ ሲስተም ኮይኑ ዋት ኢዝ ኦፕሬቲንግ ሲስተም ካብ ዝብል ንርአ ኦፕሬቲንግ ሲስተም ማለት እንታይ ማለት እዩ ኮምፒተር ብዘይ ኦፕሬቲንግ ሲስተም ምንም ነገር ክትሰርሕ ኣይትኽእልን ምንም ነገር እውን ክትብል ኣይትኽእልን ማለተይ ከም ካልኦት ኣቕሓ እያ ትኾን ኮምፒተር ዝገብራ መጀመርያ እንታይ እዩ ኦፕሬቲንግ ሲስተም እዩ ማለት እዩ ስለዚ ኦፕሬቲንግ ሲስተም ኢዝ ዋት ኤ ፓርት ኦፍ ዋት ኤ ፓርት ኦፍ ሲስተም ሶፍትዌር ንምንታይ እዩ ኩሉ ነገር ናይ ኮምፒተር ንክቆፃፀረልና ዝሕግዘና ዓይነት ሶፍትዌር እዩ ኦፕሬቲንግ ሲስተም ዝበሃል ስለዚ ክንደይ ዓይነት ኦፕሬቲንግ ሲስተማት ኣለዉ እንድሕር ኢልና እንደገና ሰለስተ ዓይነት ኦፕሬቲንግ ሲስተማት ኣለዉ ኣነ ክሳዕ ዝፈልጦም ናይ መጀመርያ ዊንዶውስ ይበሃል እዚ እቲ ካልኣይ እንደገና ላይኑክስ ይበሃል እቲ ሳልሳይ ኦፕሬቲንግ ሲስተም እንደገና ማክ ይበሃል ማለት እዩ ማክ ኖርማሊ ንዘን ፕል ላፕቶፕ ምናምን ዝጥቀመሉ ዓይነት ኦፕሬቲንግ ሲስተም እዩ ስለዚ ሎማዓንቲ ንሕና ዲስከስ ንገብር ግን ብዛዕባ ዊንዶው 11 እዩ ምክንያቱ ኣነ ዝጥቀመሉ ዘለኹ ፒሲ ዊንዶው 11 እዩ ካልኦትኩም እውን ክትጥቀምሉ ትኽእሉ ኢኹም ዊንዶው ቲም ትጥቀሙ ሰባት እውን ብዙሕ ስለ ዘይፈላለ ክትከታተሉ ትኽእሉ ኢኹም ስለዚ ሎማዓንቲ ብዛዕባ ዊንዶው 11 ኢና ክንገልጽ ግን ብዛዕባ ዊንዶው 11 ክንብል ከለና ቁፅሪ ሕዚ ከረንት በፂሕዎ ዘሎ ዊንዶው 12 ይበሃል ስለዚ ኣነ ሓንቲ ድሕር ኢለ ኣለኹ ማለት እዩ ብሓደ ቨርዥን ዊንዶው 11 እየ ዝጥቀም ዘለኹ ስለዚ ዊንዶው 10 ትጥቀሙ እውን ክትህሉ ኢኹም ዊንዶው 8 እውን ትጥቀሙ ክትህሉ ኢኹም ዊንዶው 7 ኣክቹሊ ሕዚ ካብ ዕዳጋ ወፂኡ ዊንዶው 7 እውን ክትጥቀሙ ትኽእሉ ሰባት ክትህልዩ ትኽእሉ ኢኹም ስለዚ ሎማዓንቲ ብዛዕባ ዊንዶው 10 ኢና ክንዛረብ ማለት እዩ ዊንዶው 10 ማለት እንታይ ማለት እዩ ዊንዶው 10 ማለት ኣብ ኮምፒተርና ዝፀዓን ኦፕሬቲንግ ሲስተም ኮይኑ ኮምፒተርና ዝተፈላለዩ ዓይነት ኣፕሊኬሽናት ኣክሰስ ንክንገብር ዝጠቕመና ዓይነት ኦፕሬቲንግ ሲስተም እዩ ዊንዶው 11 ዝበሃል ማለት እዩ ስለዚ መጀመርያ ክንከፍቶ ከለና ዊንዶው 11 እዞም ኣብዚ ዘለዉ ኣይከናት ንርኢ ዘለና ኣይከናት ይበሃሉ ማለት እዩ ኣይከናት ማለት እንታይ ማለት እዩ ኣይከናት ማለት it can be a file it can be application it can be any icon ኮይኑ ኣፕሊኬሽን ክኾን ይኽእል ፋይል ክኾን ይኽእል ፎልደር ክኾን ይኽእል ስቑኢሉ ኣብቲ ስክሪንና ኣብ ዝኸፈትናዮም ስክሪንና ዝርአዩ ንዕኦም ሪፕረዘንት ወይ ደሞ ንዕኦም ወኪሉ ዝርአ እንታይ ይበሃል ኣይከን ይበሃል ማለት እዩ ስለዚ ናብዚ ክንመፅእ ከለና እዚ ናይ መጀመርያ ንሪኦ ዘለና ኢንተርፌስ እንታይ ይበሃል ዴስክቶፕ ይበሃል ማለት እዩ ዴስክቶፕ ማለት ናይ መጀመርያ ኢንተርፌስ ዝርአ ኮይኑ ኣብ ኮምፒተርና ዝተፈላለዩ ዓይነት ፒክቸራት ዘለውዎ እዩ ወይም ከለር ክኾን ይኽእል ወይም ፎቶ ክኾን ይኽእል ፒክቸር ክህልዎ ይኽእሉ ልክዕ ከም ሞባይልና እንጥቀመሉ ዴስክቶፕ ማለት ከም ሞባይልና ስክሪን ማለት እዩ ስለዚ ኣብዚ ዘሎ ፒክቸር ክንቅይሮ ኮይና እንታይ ክንገብር ኣለና ኣብዚ ኣብዚ ራይት ክሊክ ክንገብር እሞ ካብዞም ዝመፁና ዘለዉ ዝርዝራት ድማ እንታይ ንገብር ሾው ሞር ኦፕሽንስ ዝብል እኒኦም ካብዞም ሾው ሞር ኦፕሽንስ ካብኡ ፐርሰናላይዝ ንኣቱ ማለት እዩ ፐርሰናላይዝ ምስ ኣተና እንደገና ኣብዚ ፐርሰናላይዝ እዚ ባክግራውንድ ከለርስ ቲምስ ዳይናሚክ ላይቲንግ ሎክ ስክሪን ገለ ዝብሉና ኣለዉ ስለዚ ኣብዚኣ ልክዕ ከምቲ ኣብ ሞባይል ንጥቀመሉ ባክግራውንድ ክሊክ ክንገብር ከለና ካብዚኣቶም ፎቶ ይመፀልና ማለት እዩ ስለዚ ባክግራውንድ ፎቶና ክንቀይር እንተኮይንና ኣብዚ ዘለዉ ፎቶታት ምምራፅ ንኽእል ኢና እንተዘይኮይኑ እንደገና ኣብዚኣ ብሮዝ ፎቶስ ትብል እኒኣ እዚኣ ክሊክ ክንገብራ ከለና ብሮዝ ፎቶስ ትመፀልና እሞ እቲ ፎቶ ዘቕመጥናዮ ቦታ ብምምራፅ ቹዝ ፒክቸር ክንብሎ ከለና ባክግራውንድና ኣውቶማቲካሊ ክቅየረልና ይኽእል እዩ ማለት እዩ ካሊእ እዚ እንደገና እንታይ ንርኢ ኣለና ፋይላትና ፎልደራት ንርኢ ኣለና ኖርማሊ ፎልደር ብካሊእ ኣባህላ ኣፀዋውዑ እውን ዳይሬክተሪ ተባሂሉ ይፅዋዕ እዩ ሕዚ ግን ፎልደር ማለት እንታይ ማለት እዩ ዝብል እውን ክንርኢ ከለና ፎልደር ኢዝ ዋት ፎልደር ኢዝ ኤ ኮንቴይነር ቱ ኦርጋናይዝ ፋይልስ ኤንድ ኣዘር ፎልደርስ ልክዕ ከም መጠራቐሚ ንሕሰብ እሞ ሕዚ ከም ቁምሳጥንና ወይ ከዓ ኣርማድዮና ንሕሰብ ኣብ ኣርማድዮና ዝተፈላለዩ ዓይነት ክዳውንቲ ነቐምጥ ኢና ለምሳሌ ስረ ክነቐምጥ ንኽእል ቲሸርት ክነቐምጥ ንኽእል ጃኬት ክነቐምጥ ይኽእል ቀወቶና ኣብኡ ክነጠንጥል ይኽእል ስለዚ እዚኣቶም ልክዕ ከም ዝተፈላለዩ ዓይነት ፋይላት ንሕሰቦም እሞ እቲ ቁምሳጥን ንሱ እንታይ ኢልና ንፀዋዕ እዮም ፎልደር ስለዚ ፎልደር ማለት እንታይ ማለት እዩ ወይ ከዓ ኣብ ቢሮ ዝተፈላለዩ ዓይነት ናይ ወረቐት መመልከቻታት ሰብ ዘመልከትዎ ምናምን ናይ ሰብ ፋይላት ናይ ሰብ ምናምናት ጠሚርና ኣብ ዝኾነ
ጸሊም ዝኾነ ፎልደር ነቕምጦ ኣለዎ ዶ? ስለዚ ዝተፈላለዩ ፋይላት ልክዕ ከምኡ ኣብ ኮምፒተር እንደገና ዝተፈላለዩ ፋይላት ጥርንፍ ኣቢሉ ዘቕምጠልና ወይም ልክዕ ከምቲ ናይ ገዛና ጃኬት ክኾን ይኽእል፣ ስረ ክኾን ይኽእል፣ ፓንት ክኾን ይኽእል፣ ቲሸርት ክኾን ይኽእል፣ እዚኣቶም ኮን ዝተፈላለዩ ፋይል ጥርንፍ ኣቢሉ ዝሕዘልና ኣርማድዮ ንብሎ ኣብ ኮምፒተር እንደገና ፎልደር ማለት ልክዕ ከምኡ እዩ። ጠርኒፉ ዝሕዘልና ፎልደር ይበሃል ማለት እዩ። ስለዚ ፎልደር ኢዝ ዋት? ፎልደር ኢዝ ኤ ኮንቴነር ቱ ኦርጋናይዝ ፋይልስ ኤንድ ኣዘር ፎልደርስ ይበሃል ማለት እዩ። ፋይል እንታይ ማለት እዩ እንድሕር ኢልና እንደገና ፋይል ኢዝ ዋት? ፋይል ኢዝ ኤ ዶክመንት ኦር ኢት ካን ቢ ኤ ፒክቸር ኢት ካን ቢ ኤ ቪድዮ ኢት ካን ቢ ኤኒ ኣዘር ፒስ ኦፍ ዳታ ስቶርድ ኢን ዘ ኮምፒተር። ሕዚ ፋይል ንብሎ እንደገና ዶክመንት ክኾን ይኽእል፣ ፎቶ ክኾን ይኽእል፣ ቪድዮ ክኾን ይኽእል፣ ኦድዮ ክኾን ይኽእል፣ ፒክቸር ክኾን ይኽእል፣ ኤኒ ፋይል ኣብ ኮምፒተር ክቕመጥ ከሎ እንታይ ይበሃል? ፋይል ይበሃል ማለት እዩ። ስለዚ ፋይል ኩሉ ግዜ ዝፍለ ብምንታይ እዩ? ብፋይል ኔሙ ዘይኮነስ ብኤክስቴንሽን ኔሙ እዩ። ኤክስቴንሽን ኔም ማለት እንታይ ማለት እዩ? ዶት ኢላ ብድሕሪኣ ዘላ ፅሕፍቲ ኤክስቴንሽን ኔም ኢልና ንፅዋዕ ማለት እዩ። ሌትስ ሴይ ሕዚ ኣብዚ እንታይ ትብል ኣብዚኣ ኣብዚኣ ራይት ክሊክ ገይረ ኒው ክብል እየ ኒው ኢለ ፋይላት እኒአው እዚ ማይክሮሶፍት ዳታቤዝ ዲኻ ትደሊ ማይክሮሶፍት ወርድ ዲኻ ትደሊ ፓወርፖይንት ዲኻ ትደሊ ቴክስት ዶክመንት ሕዚ እንድሕር ኢለ እዚኣ እዛ ቴክስት ዶክመንት ክሊክ ክገብራ ከለኹ ኒው ቴክስት ዶክመንት ኢላ ትመፀኒ ዘን እዛ ማውዝ ከምዚኣ ክገብራ ከለኹ እንታይ ትብላ ቴክስት ዶክመንት ትብላ ስለዚ ኒው ቴክስት ዶክመንት ትብል እንታይ እያ ፋይል ኔም እያ ፋይል ኤክስቴንሽን ዝበሃል ከዓ ኣሎ ንሕድሕዱ ፋይል ናይ ባዕሉ ዝኾነ መኽፈቲ ኣፕሊኬሽን ክህልዮ ይኽእል ለምሳሌ እዛ ኒው ፋይል ዶክመንት ትበሃል እዚኣ ክኸፍታ ከለኹ ናይ ባዕላ ዝኾነት ኣፕሊኬሽን እኒኣታ ኣፕሊኬሽን ንሳ እንታይ ትበሃል ኖትፓድ ትበሃል ማለት እዩ ቴክስት ዶክመንት ኮይኑ ሕዚ ብምንታይ ክንከፍቶ ንኽእል ብኖትፓድ ዝበሃል ኣፕሊኬሽን ኢና ክንከፍቶ ንኽእል ስለዚ ኤክስቴንሽን ኔሙ ናይ ኖትፓድ እንታይ እዩ ዶት ቲኤክስቲ ትኾንላ ማለት እዩ ዶት ቲኤክስቲ ትኾንላ ማለት እዩ ስለዚ ናይ ካልኦቶም እውን ከምኡ እናገበርና ክንሪኦም ንኽእል ኢና ኤክስቴንሽን ኔሙ ክነፅንዖም እውን ኣለና ማለት እዩ ከመይ ጌርና ኢና ንፈልጦ ዝብል እቲ ፋይል ኤክስቴንሽን ኔም ግን ከመይ ኢልና ኢና ንፈልጦ ዝብል ነንሕድሕዶም ራይት ክሊክ ንገብር እሞ ኣብቲ ዶክመንት ራይት ክሊክ ንገብር እሞ ዘን ሾው ሞር ኦፕሽንስ ዝብል እኒኦ ካብኡ ፕሮፐርቲስ ንኣቲ ካብቲ ፕሮፐርቲስ እዚ ዝመፀልና እንደገና ካብኡ እንታይ ኢና ንገብር እዚ ፕሮፐርቲስ ዝብል ኣብ ባዕሉ ኣብዛ ታሕቲ እንታይ ትብለና ኣላ ኣብዛ ፕሮፐርቲስ ቴክስት ዶክመንት ኢላ ታይፕ ኦፍ ፋይል ትብልና ታይፕ ኦፍ ፋይል ኢላ ዶት ቲኤክስቲ ትብልና ዶት ቲኤክስቲ ማለት እንታይ ማለት እዩ ቴክስት ፋይል እዩ ማለት እዩ ናይ ፒክቸር ተኮይኑ ሕዚ ንኣብነት እንታይ ይኾን ኣሎ ዶት ጄፒጂ ወይም ዶት ፒኤንጂ ናበለ ይኸውን ወይም ዶት ቢኤምፒ ዝብል ተኮይኑ እንደገና ናይ ፒክቸር ፋይል ኤክስቴንሽን ይኾን ኣሎ ማለት እዩ ናይ ወርድ ተኮይኑ ከ እንታይ ይኾን ኣሎ ናይ ወርድ እውን ራይት ክሊክ ንገብር እሞ እዚ ካብኡ ኒው ንብል ካብኡ ኒው ኢልና እንደገና እንታይ ንገብር ማይክሮሶፍት ወርድ ንብል እኒኦ ማይክሮሶፍት ወርድ ምስ መፀልና ካብኡ እንታይ ልብል እኒኦ ኒው ማይክሮሶፍት ወርድ ዶክመንት ልብል እኒኦ ሃልዩ ፋይል ከዓ ዋን ኢሉ ይመፅእ ቱ ኢሉ ይመፅእ ስለዚ ኣብዚኣ ፕሮፐርቲስ ኣቲና ፕሮፐርቲስ ክሊክ ክንገብር ከለና ኣብዚኣ ፋይል ታይፕ ትብል እንታይ ትኾንላ ዲኦ ኤክስ ትኾንላ ማለት እዩ ስለዚ ፋይል ክልተ ነገራት ዝሓዘ እዩ እንታይ እንታይን ዝሓዘ እዩ እቲ ሓደ ፋይል ኔም እዩ እቲ ካልኣይ እንደገና ፋይል ኤክስቴንሽን እዩ እቲ ፋይል ኤክስቴንሽን ዝጠቕመና ንምንታይ እዩ እቲ ፋይል እንታይ ዓይነት ፋይል እዩ ዝብል እዩ ስለዚ ኣብዚኣ ብውሑዱ ክነግረኩም ዶት ዲኦ ኤክስ ዝብል ፋይል ኤክስቴንሽን እንድሕር ሃልይዎ ናይ ወርድ ዶክመንት እዩ ጽኡ ኢልና እቲ ኣይከን ርኢና ፕሮፖርቲ ርኢና ብወርድ ዶክመንት እዩ ዝኸፍት ዶት ኤክስኤልኤስ ኮይኑ እንደገና እንታይ እዩ ኤክስኤል ይኸውን ኣሎ ማለት እዩ ኤክስኤል ማይክሮሶፍት ኤክስኤል ዝበሃል ፋይል እኒኦ ይኸውን ኣሎ ዶት ጄፒጂ ኦር ዶት ፒኤንጂ እንድሕር ኮይኑ ናይ ኢሜጅ ፋይል ይኾን ኣሎ ዶት ኤምፒ ፎር ወይም ደግሞ ዶት ቪኤልሲ ተኮይኑ እንደገና ናይ መን ይኾን ኣሎ ናይ ቪድዮ ይኾን ኣሎ ማለት እዩ ዶት ኤምፒ ስሪ ተኮይኑ እንደገና እንታይ ይበሃል እዚ ብተለምዶ እውን ስለ ንፈልጦ ኣብ ሞባይልና እውን ስለ ፅዒና ነዳምፀሉ ኦዲዮ ፋይል ይኾን ኣሎ ማለት እዩ ስለዚ ሎማዓንቲ ልክዕ ኣብ ዴስክቶፕና ንሪኦም ዘለና ኣይከናት እዚኦም ወይም ፋይላት እዮም ወይም ደግሞ ፎልደራት እዮም ክኾኑ ዝኽእሉ ማለት እዩ ስለዚ ፎልደር ማለት እንታይ ማለት እዩ ፎልደር ማለት ዝተፈላለዩ ፋይላትን ፎልደር ባዕሉን ጠሚሩ ዝሕዘልና እዩ ስለዚ ኩሎም ናብ ሓደ ፎልደር ክንእትዮም ንኽእል ኢና ማለት እዩ እዚ ኣብ ታሕቲ ዘሎ ደሞ እንታይ ይበሃል እዚ ኣብ ታሕቲ ንሪኦ ዘለና ድማ እዛ ኣብዚ ዝኒኣ ኣይከን እንታይ ትበሃል ስታርት ባር ትበሃል ስታርት በተን ትበሃል ማለት እዩ ስታርት በተን እዚ ኣብዚ ታሕቲ ዘሎ እንደገና እንታይ ይበሃል ታስክ ባር ይበሃል ታስክ ባር ሕዚ እንታይ ዝሓዘ እዩ ስታርት ዝሓዘ እዩ ካልኦት ፒን ዝተገብሩ ኣይከናት እውን እዚ ትሪእዎ ዘለኹም ዝሓዘ እዩ ብየማናይ ወገን ብዘሎ ፀጋማይ ወገን ደሞ እንታይ እዩ ዘለና ሰዓት ዝሓዘ እዩ ኣብዛ ሰዓት እዚኣ ክሊክ ክንገብር ከለና ብዛዕባ ሰዓት
ዲቴይል ኢንፎርሜሽን ይነግረና ኣብዚ እውን ፓወር እኒኣ ያው ላፕቶፕ ስለ ዝጥቀም ዘለኹ ፓወር እኒኦ ኣብዚ እውን ኦዲዮ ቪድዮ ናይ ኦዲዮ ድምፂ መቐነስን ድምፂ መወሰኽን ዝሓዘ እዩ ወይም ደግሞ ኣብዚ እውን ብራይትነሱ ክንውስኽ ንኽእል ክንቐንስ ንኽእል ኣብዚ እውን ዝተኸፈቱ ኣፕሊኬሽናት እንተሃልዮም ኣብዚ እውን ከርእየና ይኽእል ማለት እዩ ስለዚ ዘብዚ እኒኦ ባር ብታሕቲ ዘሎ እንታይ ይበሃል ታስክ ባር ይበሃል ማለት እዩ እዚ ካብ ታስክ ባር ንላዕሊ ዘሎ እንደገና እንታይ ይበሃል ባክግራውንድ ይበሃል ማለት እዩ ስለዚ ኣብ ኣብ ዴስክቶፕና ባክግራውንድ ክንቅይር ንኽእል ኢና ማለት እዩ እምበር ኩራስ ተኸታተልትና ናይ ሎምዓንቲ ትምህርትና ብዛዕባ ዊንዶውስ ኢንቫይሮንመንት ነዚ ዝመስል ነይሩ ኣብ ቀጻሊ እስካዕ ንራኸብ ኣባላት ቤተሰብ ዘይኮንኩም ሰብስክራይብ ብምግባር ኣባላት ቤተሰብ ኮኑ እንድሕር ፈቲኹምዎ እዚ ቪድዮ ድማ ላይክ ሼር ብምግባር ንኻልኦት ንኽባፅሓ እውን ንግበር ኣብ ቀጻሊ ትምህርትና ብዛዕባ ዊንዶውስ ኢንቫይሮንመንት ቀፂሉ ዘሎ እስካዕ ንራኸብ ድማ ሰላም ኩኑ ድሓን ኩኑ ቻው ቻው